ሓደ ዝፀሓፍናዮ ወይ ድማ ዝሰራሕናዮ ዶክመንት ንካልኦት ሰባት ምስ ሃብናዮም፣ እቶም ካልኦት ሰባት ኤዲት ክገብርዎ ምስ ዘይንደሊ ብፓስወርድ ጌርና ፕሮቴክት ክንገብሮ ንኽእል ኢና። ሕጂ ነዚኣ ክንገብር ንኣብነት ኣብዚ ሓደ ናይ ዓመታዊ ፀብፃብ ዶክመንት ኣነ ሰሪሐ ኣለኹ ንብል። ሕጂ እዚ ናይ ዓመታዊ ፀብፃብ ዶክመንት እዚ ንኻልእ ሰብ ምስ ሃብክዎ ኤዲት ክገብርዎ ኣይደለኹን፣ ዝኾነ ለውጥታት ክገብርሉ ኣየፍቀድኩሎምን ዘለኹ ማለት እዩ። ሕጂ ነዚኣ ክገብራ እንድሕር ኮይነ ኣብዚኣ ረቪው ትብል ኣላትኒ። ኣብዛ ረቪው ትብል ይኣቱ ማለት እዩ። ኣብ ረቪው ምስ ኣተኹ ኣብዚ መወዳእታ ረስትሪክት ኤዲቲንግ ትብል ኣላ ማለት እዩ። ትሪእዋ ኣለኹም፣ እዚኣ ረስትሪክት ኤዲቲንግ ትብል ዘላ ሕጂ ሊሚት እያ ትገብሮ ማለት እዩ። ካልኦት ሰባት ነዛ ዶክመንት ኤዲት ንክገብርዋ ሊሚት ትገብሮም ማለት እዩ። ንኣብነት ዝኾነ ሕብሪ ክልውጥዎ ወይ እቲ ፎንት ከመዓራርይዎ ክቕይርዎ ገለ ከም ዘይክእሉ ክትገብሮም እትኽእል ኢኻ ማለት እዩ። ሕጂ እዚኣ ረስትሪክት ኤዲቲንግ ምስ ኣተና ክልተ ነገር ይመፀልና ኣሎ ማለት እዩ። ኣብዚ ትሪእዎ ኣለኹም ረስትሪክት ኤዲቲንግ ኢሉ ፎርማቲንግ ረስትሪክሽን ዝብል ኣሎ፣ ናይ ኤዲቲንግ ረስትሪክሽን ዝብል ከዓኒ መፂልና ኣሎ ማለት እዩ። ሕጂ ኣብዚ ከምዚ ኢሉ ምስ መፀልና ኣብዚ ናምበር 1 ፎርማቲንግ ረስትሪክሽን ትብል ዘላ ሊሚት ፎርማቲንግ ቱ ኤ ሰሌክሽን ኦፍ ስታይል ዝብል ዘሎ እዚኣ ክሊክ ንገብራ። እዚኣ ቼክ ምስ ገበርናያ ኣብ ትሕቲኣ እንታይ ትብል ኣላ? ሰቲንግስ ትብል ኣላትና። ኣብዛ ሰቲንግስ ንኣቱ ማለት እዩ። ሕጂ ኣብዚ እንታይ ይብለና ኣሎ? እዚኣ ቼክ ዝገበርናያ ቼክድ ስታይልስ ኣር ካረንትሊ ኣለውድ ይብለና ኣሎ። ሕጂ ትሪኦም ኣለኹም ዝኾነ ሰብ ነዛ ዶክመንት ምስ ከፈታ እዞም ኩሎም ስራሕ እዚኣቶም ክሰርሕ ይኽእል እዩ ማለት እዩ። ቴብል ክሰርሕ ይኽእል፣ ቴብል ኦፍ ኮንተንት ክሰርሕ ይኽእል፣ ዝኾነ ዓይነት ለውጥታት ክገብረላ ይኽእል እዩ ነዛ ዶክመንት ማለት እዩ። ሕጂ ንሕና ጠቕላላ ዝኾነ ዓይነት ለውጢ ክገብር እንድሕር ዘይደሊናዮ ኣብዚ ናን ክንገብሮ ንኽእል ኢና፣ ወይ ድማ በብሓደ እንድሕር ንፈልጠን ኮይና ከሰልችወና እዩ እምበር ከምዚኣ እናገበርና እተን ክሰርሐን ዘይንደልዮ ዘለና እቲ ሰብ ኣንቸክ ክንገብረን ንኽእል ኢና ማለት እዩ። እንድሕር ደሊና ኸዓ ሪኮመንድ ሚኒመም፣ ውሑድ ዝኾነ ለውጢ ጥራይ ክገብር ተፍቅደሉ ኣለኻ ማለት እዩ። ከምዚኣ እንድሕር ጌርካያ፣ ናን እንድሕር ጌርካያ ግን ኩሉ እዚ ወላ ሓንቲ ክሰርሕ ኣይክእልን እዩ እዚ ሰብ እዚ። ትሪእዎ ኣለኹም እታ ዶክመንት ሲ ዳርጋ ክሪኣ ጥራይ እዩ ማለት እዩ። ሕጂ ደሓን ኣነ ናን ክመርፅ እየ ኣብዚኣ። ብድሕሪኡ ኣብዚ ኦኬ ክብላ እየ። ኦኬ፣ ካልእ ተወሰኽቲ ናይ ፎርማቲንግ ስታይልስ ኣለዉ ዝኾኑ ኣለዉስ ክተልግሶም ትደሊ ዲኻ ትብለና፣ የስ ክብላ እየ። ሕጂ ዋላ እቲ ፎርማት ኮይኑ ዝነበረ ፅሕፈት ኣብዚ ኣልጊሳቶ ኣላ ማለት እዩ። ኦኬ፣ ሕጂ ትሪኦ ኣለኹም ሕብሪ ወዲ ሕብሪ ዝነበረ ኣብዚ ቀይሕ ገለመለ ኩሉ ዋላ ብምሉእ ይጠፊኡ ዘሎ ማለት እዩ። እታ ካልኣይቲ ድማኒ ኤዲቲንግ ረስትሪክሽን ትብል ኣላ ማለት እዩ። ኣለው ኦንሊ ዚስ ታይፕ ኦፍ ኤዲቲንግ ኢን ዚስ ዶክመንት ትብል ኣሎ። ሕጂ ኣብዚ ኸዓ ነፍቅደሉ ነገራት ማለት እዩ። እዚኣ ቸክ ክንገብራ ኢና። ሕጂ ኩሉ ስለ ዘልገስናዮ ኣብዚ ትሪእዋ ኣለኹም እዛ ዶክመንት ብሙላ ዳርጋ ሪድ ኦንሊ እያ ኮይና ዘላ ማለት ከንብብ ጥራይ ዝኽእል። ሕጂ ኣብዚ ግን ካብዚአን ዝተወሰና ነገራት ከነፍቅደሉ ምስ እንደሊ፣ ዝኾነ ፎርምስ እንድሕር ኣሎ ኮይኑ፣ ንኣብነት ፊሊንግ ኢን ፎርምስ እንድሕር ደኣ ከነፍቅደሉ ደሊና፣ ኣብዚ ፊሊንግ ኢን ፎርምስ ከነፍቅድ ንኽእል ኢና። ዝኾነ ትራክድ ቼንጅስ፣ ዝኾነ ለውጥታት ትራክ ንክኾኑ ከነፍቅድ ንኽእል ኢና። ኮመንትስ ክፅሕፍ ከነፍቅድ ንኽእል ኢና ማለት እዩ። ኣብዚ ሕጂ ኤክሰፕሽንስ ጌርካ ንመን ጥራይ ኢኻ ተፍቅደሉ ከዓኒ ኣብዚ ግሩፕስ ኣሎ። እዚ ምናልባት ቁሩብ ኣድቫንስድ ስለ ዝኾነ ክፀንሓልና እዩ፣ ግን ከምዚ ጌርካ ከተፍቅድ ትኽእል ኢኻ ማለት እዩ። እንድሕር ደኣ ዝኾነ ናይ ኤዲቲንግ እንድሕር ደኣ ረስትሪክት ክትገብሮ ደሊኻ ግን እዚኣ ሪድ ኦንሊ ክትገብሩዋ ትኽእሉ ኢኹም ማለት እዩ። ሪድ ኦንሊ እንድሕር ጌርኩማ እቲ ሰብ ነዛ ዶክመንት ምስ መጻቶ ከፊቱ ጥራይ ከንብባ ዝኽእል እምበር ካልእ ወላ ሓንቲ ክገብር ኣይክእልን እዩ ማለት እዩ። ሕጂ እዛ ዶክመንት ትሪእዋ ዘለኹም ሪድ ኦንሊ ጌርና ኣለና። ዝኾነ ኤዲቲንግ ኣየፍቀድናን፣ ዝኾነ ዓይነት ፎርማቲንግ ከዓኒ ብምሉእ ኣልጊስና ኣለና ማለት እዩ። ኩሉ ፎርማት ዝነበረ ኣብዚ ፅሕፈትና ከማን ብምሉእ ኣጥፊእና ኣለና ማለት እዩ። ሕጂ ኣብ መወዳእታ እታ ቁፅሪ ሳልሰይቲ ደረጃ እንታይ ከም ትገብሩዋ፣ ስታርት ኢንፎርስመንት ትብል ዘላ። ሕጂ ብምሉአን ዘን ዝለወጥናየን ቼንጅስ ኣፕላይ ክንገብረን ኢና። የስ፣ ስታርት ኢንፎርሲንግ ፕሮቴክሽን ትብል ኣላትና ኣብዚ። እዚኣ እንድሕር ደኣ ክሊክ ጌርኩማ እንታይ ክትሓተኩም እያ? ሕጂ ፓስወርድ ክትሓተኩም እያ ማለት እዩ። እዚ ፓስወርድ ንምንታይ እዩ? ነዛ ዶክመንት እዚኣ ማለት፣ ነዛ ዶክመንት እዚኣ እንታይ ኢና ክንገብራ? ብፓስወርድ ጌርና ኢና ክንዓፅዋ ማለት እዩ። ሕጂ ንኻልእ ሰብ ምስ ሃብናዮ እታ ፓስወርድ ኮላይ ክንነግሮ ክንክእል ኣለና። ተረዲኩም? እቲ ፓስወርድ ኮላይ ክንነግሮ ክንክእል ኣለና። በቲ ፓስወርድ ገይሩ እዩ ከፊቱ ክሪኣ ዝኽእል ወይ ድማ ዝኾነ እቲ ዘፍቀድናሉ ነገራት ክገብር ዝኽእል ማለት እዩ። ሕጂ ኣነ ኣብዚ ፓስወርድ መሪፀ ፓስወርድ ክህባ እየ። ኣብዚ ኦኬ ክብላ እየ ማለት እዩ። ኦኬ፣ ሕጂ ፓስወርድ ገይረ ምስ ዓጸኽዋ ኣብዚ ሪስትሪክት ኤዲቲንግ ኢልኒ ኣሎ። እቲ ናትካ ፐርሚሽን እንታይ እዩ ኣብዚ ይነግረካ እዩ ማለት እዩ። ሕጂ ንሕና ፐርሚሽን ኣይፍቀድናሉን። ዝኾነ ሰብ ኣብዛ ዶክመንት ኣትዩ ዝኾነ ፎርማት ክቕይር ኣይክእልን እዩ። ክሪኣ ከንብባ ጥራይ ከም ዝኽእል ኢና ጌርናዮ ዘለና ማለት እዩ። ብምሉኡ ዓጺናዮ ስለ ዘለና፣ "This document is protected from unintentional editing. You may only view this region" ይብለና ኣሎ ማለት እዩ። እተን ክትሪኤን ትኽእል ሪጅን ጥራይ ኣብዚኣ ኣምጺልካ ኣሎ። ብምሉኡ እቲ ፎርማቲንግ ዝነበረ ብምሉኡ ኣልጊስናዮ ስለ ዘለና ማለት እዩ። ሕጂ ኤዲት ክትገብሮ ዝኽእል ሪጅን እንድሕር ኣሎ ኮይኑ ኣብዚ ፋይንድ ኔክስት ሪጅን እናበለ ክኸይድ ይኽእል እዩ ማለት እዩ። ንሕና ግን ዝኾነ ኤዲት ክገብሮ ዝኽእል ነገር ስለ ዘየፍቀድናሉ ሕጂ ኣማራጺ የብሉን። እቲ ሰብ ኣብዚኣ ከንብባ ጥራይ ተዘይኮይኑ ማለት እዩ። ኣብ መወዳእታ ሽዑ እታ ዶክመንትና ሴቭ ንገብራ ማለት እዩ። ሴቭ ጌርና ንኻልእ ግዜ ንዕቅባ ማለት እዩ። ሕጂ ኣብዚ ሴቭ ኣዝ ኢለ ኣነ ብራውዝ ጌረ፣ ለሲ ኣብዚ ዶክመንትስ፣ ፕሮቴክትድ ፋይል ኢለ ሴቭ ጌረ ኣለኹ። ኦኬ፣ ሴቭ ጌረ ኣለኹ። ሕጂ ክዓጽዋ እየ። ኣብዚ ዓጽየ ከም እንደገና ክኸፍታ እየ ማለት እዩ። ፋይል ምስ ኣተኹ ኣብዚ ዶክመንትስ ኣትየ፣ ፕሮቴክትድ እያ ትብል ነይራ። ፕሮቴክትድ ፋይል ናለት ኣብዚ እዚኣ ክኸፍታ እየ። ሕጂ ትሪእዋ ኣለኹም እታ ዶክመንት ብሪድ ኦንሊ ተኸፊታ ኣላ ማለት እዩ። ሕጂ ከምዚ እናገበረ እቲ ሰብ ከንብባ ጥራይ ዝኽእል ማለት እዩ። ዝኾነ ክልውጠላ ስለ ዘይክእል ኣብዚ ዝኾነ ኤዲት ክገብር ኣይክእልን እዩ። ትሪእዎ ኣለኹም ኣብዚ ክሊክ ገይረ ኣነ ሕጂ ደምሲሰ ድየ ዋላ ገለ ዋላ ሓንቲ ክገብር ኣይክእልን እየ። ምክንያቱ ዝኾነ ዓይነት ናይ ኤዲቲንግ፣ ዝኾነ ዓይነት ፊቸርሲ ኣየፍቀድናሉን ዘለና ነቲ ሰብ ማለት እዩ። ስለዚ እንታይ ክገብር ዝኽእል ኣብዛ ዶክመንት ፕሮቴክትድ ስለ ዝኾነት እዚኣ ከምዚኣ እናገበረ ከንብባ ጥራይ ዝኽእል ማለት እዩ። ሪድ ኦንሊ ስለ ዝገበርናያ ማለት እዩ። ሕጂ እታ ዶክመንት ከምዚ እናገበረ ከንብባ ክእል እዩ። ዝኾነ ክልውጥ ኣብዚ ክጽሕፍ ከብል እንድሕር ፈቲኑ ግን እንታይ ይብሎ ኣሎ መሲልኩም? ሪስትሪክት ኤዲቲንግ ይብሎ ኣሎ። እቲ ናትካ ፐርሚሽን ነዛ ዶክመንት እዚኣ ከተንብባ ወይ ድማ ዝኾነ ዓይነት ኣንኢንተንሽናል ዝኾነ ኤዲቲንግ ክትገብርሲ ኣይፍቀደካን እዩ ኢሉ ኣብዚ ኣምጺሉ ኣሎ ማለት እዩ። ሕጂ እቲ ድሃብናዮ ሰብ ግን እንድሕር ደኣ ኤዲት ክገብራ ከነፍቅደሉ እንድሕር ደሊና ከኣኒ ኣብዚኣ ታሕቲ ትሪእዋ ዘለኹም ስቶፕ ፕሮቴክሽን ትብል ሓንቲ ባተን ኣላ። ኦኬ፣ ኣብዚኣ ስቶፕ ፕሮቴክሽን ትብል ምስ ጠወቐ እቲ ፓስወርድ ዝገበርናላ ነዛ ዶክመንት እንታይ ክንገብሮ ክንክእል ኣለና ማለት እዩ? ክንነግሮ ክንክእል ኣለና ማለት እዩ። ሕጂ ፓስወርድ ክትሓቱ እያ እንድሕር ኤዲት ክገብር ፈቲኑ ወይ ድማ እቲ ፕሮቴክሽን እንድሕር ደኣ ጠቕላላ ጠጠው ከብሎ እንድሕር ደኣ ደልዩ፣ እንታይ ክትሓቱ እያ ማለት እዩ? ፓስወርድ ትሓቶ ኣላ ማለት እዩ። እታ ፓስወርድ ክዝክርዋ ክትክእሉ ኣለኩም። ምስ ሃብኩሞ በዚኣ ከፊቱ ኦኬ ክብላ እዩ። ሕጂ እተን ኢንፎርስ ገይረን ዝነበራ ሪስትሪክሽንስ ድማ ከምዚኣ እናገበረ ከልግሰን ይኽእል እዩ ማለት እዩ። ተረዲእኩም? ክልቲኤን የልግሰን። ብድሕሪኡ ኣብቲ ዶክመንት ኣትዩ ነዚኣ ከዓኒ ዝኾነ ኤዲት ክገብራ ይኽእል እዩ ማለት እዩ። ሕጂ እታ ዶክመንት እቲ ናታ ቪው ሪዲንግ ሞድ ስለ ዘላ ኣብዚ ፕሪንት ሌኣውት ሞድ ክንቅይራ ኢና። ኦኬ፣ ሕጂ ኣብዚ ምስ ቀየርናዮ ናብቲ ክስታይና መጺልና ኣሎ። ሕጂ ረዩ ኤዲት ክገብር ይኽእል እዩ ማለት እዩ። ኣብዚ ንኣብነት እዛ ኔም ትብል ዘላ እንድሕር ደኣ ክልውጣ ደልዩ ትሪእዎ ኣለኹም ክጽሕፍ ይኽእል እዩ ማለት እዩ። ዝኾነ ነገር ክቕይር ከብል ይኽእል እዩ ማለት እዩ ኣብቲ ናቱ ሪፖርት ማለት እዩ። ሕጂ ከምዚኣ ገይሩ ከዓ እንድሕር ደኣ ሴቭ ገይርዋ እታ ዶክመንት ሴቭ ትኸውን። ሕጂ ፕሮቴክትድ ኣይኮነትን ኣላ ማለት እዩ። ሕጂ ዝኾነ ዶክመንትኩም እንድሕር ደኣ ፕሮቴክት ክትገብርዎ ደሊኹም ከምዚ መልክዕ ገይርኩም ፕሮቴክት ክትገብርዎ ትኽእሉ ኢኹም ማለት እዩ። እዚኣ ሕጂ ሓንቲ ኣገዳሲት ነገር እያ። ንኣብነት መጽሓፍ ጽሒፍኩም እቲ መጽሓፍኩም ኣብ ፍላሽ ገይርኩሞ ስቕ ኢልኩም ካብ ትኸዱ እሞ ካልእ ሰብ እንድሕር ደኣ እታ ፍላሽ ረኺብዋ እንድሕር ጠፊኣትኩም ኩሉ ዝጸሓፍኩሞ ነገር ኣብኡ ክጸንሕ እዩ ማለት እዩ። ስለዚ ፕሮቴክት ትገብርዎ ዝኾነ ሰብ ኤዲት ክገብሮ ከም ዘይክእል ጌርካ ክትዓጽዎ ትኽእል ኢኻ ማለት እዩ።